ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልዩ ዓይነት ኣብ ቦታ ርእቶ ግደፍለይ ክቡራት ተዓዘብትና ንሎሚ ድማ ንሰለስተ ግዜ ዕዉት መድረኽ ዙር ፈረንሳ ወናኒ ቀጠልያ ማልያ ርእሲ ኩሎም ውድድራት ቅድድም ብሽክለታ ዓለምና ዝኾነ ቢንያም ግርማይ ዘጋጠመ ከቢድ መውደቕቲ ዝትንትን መደብ ኢና ሒዝናልኩም መፂና ዘለና ክሳብ መወዳእታ መደብና ምሳና ክትፀንሑ እንዳተማሕፀንኩ እዛ ቻነል ሓዳሽ ስለ ዝኾነ ሸር ላይክ ሳብስክራይብ ብምግባር ተባብዑና። መውደቕቲ ቢኒ ስለምንታይ እዩ ናብ ሜድያ ክወፅእ ዘይተገብረ? እንታይ እዩ እቲ ምስጢር? ኣብዚ ዝዓበየ ውድድር ቅድድም ብሽክለታ ዓለምና ቱር ድ ፍራንስ ዝትከላ ካሜራታት ቁፅረን ብኣሽሓት እዩ ዝፍቀድ። ከምቲ ኣብ ሜድያ ፖስት ዝብልኦ ዝኾነ ዓይነት ፍጻመ መግቢ እንዳወሰዱ ማይ እንዳሰተዩ ንተዓዘብቲ ሰላም እንዳበሉ ካልእ ደቀቕቲ ነገራት ዓይኖም እንዳፀቆጡ ከይተረፈ ንኽቐድሓ ዘይፅገማ ስእነቲ ንዓለም ዘሰንበደ ዓወታት ክጎናፀፍ ዝኽኣል ነታ ናይ ቮላቺስታታት ዝዓበየት ክብርቲ ማልያ ዝወነነ ድሕሪ ፖጋቻ ዝበዝሐ ሰለስተ ናይ መድረኽ ዓወታት ዝዓተረ ጸሊም ኣልማዝ ቢንያም ግርማይ መውደቕቲ ክዝርጋሕ ዘይምኽኣሉ ክሳብ ሕጂ ዘይተፈትሐ ግድል ኮይኑ ይኸይድ ምህላውን እቲ ሓደጋ ኮነ ኢልካ ተፈፂሙ ክኸውን ከም ዝኽእል ክድምድም ትኽእል። መበል 16 መድረኽ ናይ መወዳእታ መድረኽ ንቮላቺስታታት ትጥዕም ስለ ዝነበረት ኣብ መንጎ ቢንን ፊሊፕሰንን ዓብ ቅልስ ትረኣየላ መድረክ ከም ትኸውን ካብ ቅድሚ ቅድድም ተሃንጢና ንፅበያ መድረክ ክትከውን ክኢላ እያ ነይራ። ኣብ መንጎ ውድድር ኣብ ዘሎ ነጥቢ ድማ ያስፐር ፊሊፕሰን ኣብ ልዕሊ ሓበን ኤርትራን ኮኸብ ኣፍሪካን ቢንያም ግርማይ ናይ 4 ነጥቢ መክሰብ ብምግባሩ ፍልያቶም ናብ 82 ነጥቢ ወሪዱ። ፀወታ ክዛዘም ኣስታት 200 ሜትሮ ምስ ተረፎ ጋንታታት ነቶም መድረክ ክዕወቱ ዝኽእሉ ቮላቺስታታት ቦታ ንምሓዝ ኣብ ዝጎያሉ ዝነበረ ህሞት ተቐዳደምቲ መድረኽ ንምዕዋት ብዝለዓለ ስፒድ ዝጎይሉ ኣብ ዝነበሩ ሃዋህው ዕዉት ቀጠልያ ማልያ ዙር ፈረንሳ ቢንያም ግርማይ ግን ኣብ ቅድሚት ምስቶም ቮላቺስታታት ቮላታ ክገብር ኣይረኣናዮም። ንኽንሪኦ ኣብ ንቃለሰሉ ዝነበርና እዋን ካሜራ ናብ ካልእ ኣንፈት ብምቕያራ ቀጠልያ ማልያ ለቢሱ ዝነበረ ቢንያም ግርማይ ምስ ካልኦት ተቐዳደምቲ ኣብ መሬት ወዲቖም ከለዉ ስእሊ ኣቕሪባትልና ብሕርቃን ሕርር ኩንትሪልና ብዘይ ቃል ዓለም ልብና ዝሰበረት መድረኽ እያ ነይራ። ጃስፐር ፊሊፕሰን ድማ ነታ ህሞት ተጠቂሙ ዕዉት መድረክ ኮይኑ ቢን ድማ 141 ደረጃ ብምሓዝ ብደቂ ጋንቱ ህጎ ፓጅን ኮበ ጎሰንን ተማእኪሉ ናይ ውድድር መስመሩ ሰጊሩ። ኣብ ውድድር ቀጠልያ ማልያ መሪሕነት ቢን ናብ 32 ነጥቢ ወሪዱ። ቀጠልያ ማልያ ኣብ ሕቆ ቢኒ ስለ ዝነበረት ፖዲየም ክድይብ ግዴታ ስለ ዝነበረ ሽልማት ተቐቢሉ ብናይቲ ውድድር ሕክምናዊ ጋንታ ምርመራታት ኣካይዱ። ጥዑም ስማዕ ኮይኑ ድማ ካብ ኩሉ መስበርቲ ነፃ ኮይኑ ነቲ ረቡዕ ዝካየድ ውድድር ክጅምር ምዃኑ ኣረጋጊፃትልና። ሓበን ሃገር ሰራሕ ታሪክ ቢኒ ኣብ ብርኩ ብዝነበሮ ቅስሊ ንምሕዋይ 2 ጋንቾ ከም ዝተሰፍየን ኣብ ጽቡቕ ኩነታት ከም ዘሎን ክለቡ ኢንተርማሽ ገሊፃ። ዶክተር እታ ጋንታ ሳይሞን ክሌይ ጽቡቕ ኣጋጣሚ ኮይኑ እቲ ሕክምናዊ ምርመራ ዝኾነ መስበርቲ ከምዘይ ተራእዮ ቢንያም ኣብ የማናይ መንኩቡን ብርኩን ልሕፃፅ ኣለዎ። ኣብ የማናይ ብርኩ ዘጋጥሞ መጉዳእቲ 2 ስፌት የድልዮ ነይሩ። እዚ ምዕንቃፍ እናሃለወ ቢንያም ኣብ ናይ ምቅራስ መንፈስ ስለ ዘሎ ጽባሕ ኣብ ሕንፃት መድረኽ 17 ድሉው ክኸውን እዩ ብምባል ተስፋ ዘለዎ ዘረባ ተዛሪቦ። ቃለ መጠይቕ ቢንያም ድሕሪ እዛ ዝወደቐላ መድረኽ ሕቶ ከመይ ነይሩ ኣወዳድቃኻ? መልሲ ብብርከየ ወዲቐ ትርእዮ ከም ዘለኻ ሕበጥ ኣሎ ኢደይ እውን ማህረምቲ ኣለኒ ናይ ቅድሚ ሕጂ ማህረምቲ እውን ኣለዋ ኢደይ እዚ ግን ፀገማይ ክኸውን እዩ። ሕቶ ተቓላሳይ ኢኻ? መልሲ እወ ናይ ግድን ደሓን እየ ዘለኹ። ሕቶ ጽባሕ ንጉህ ኣብ ብሽክለታ ደይብካ ናብ ውድድር ክትኣቱ ከለኻ ኣብ ጽቡቕ ቁመና ክትህሉ ኣለካ ምስለኒ። መልሲ ኩሉ ከምኡ እዩ ኣብ ብሽክለታ ኣብታ ዝተሃረምካላ መዓልቲ ደሓን ዘለካ ይመስለካ። ንጽባሒቱ ንጉሆ ምስ ተሳኻ ኣካላትካ ዝበለካ እዩ ዝውስኖ። ሓቂ ክዛረብ ግን ኩነቱ ኣእምሮይ ሙሉእ ኣሎ ፀገም ክህልወና ኣይኮነን። ተስፋ ይገብር ጽባሕ ሙሉእ ብሙሉእ ደሓን ክኸውን። ሕቶ ሎሚ ፊሊፕሰን ተዓዊቱሎ ንዓኻ ንቀጠልያ ማልያን ጽቡቕ ዜና ኣይኮነን ይኹን ግን ንሕጂ ንሱ ዘገድሰካ ይመስለና። መልሲ ኖኖ ፈጺሙ እቲ ንዓይ ዘሐጉሰኒ ምስ ወደቕኩ ተስቲየ ብሽክለታ እንዳዘወርኩ ክጓዓዝ ምኻለ እዩ። ነዛ ማልያ ይዓቅባ ልዕሊኡ ዘገድሰኒ ብሰላም ናብ ከተማ ኒስ ምብፃሕ እዩ። ዝኾነ ዝተወደየ የለን ክሳብ ሕጂ ክሳብ ኒስ ዝበፅሕ ድማ ክቃለስ ኢሉ ቢን ኣብ ቃለ መጠይቁ ተንብቦ እንተነይሩ ምስ ሙሉእ ሞራሉ ምንባር እዩ። እቲ ዋና ነገር ድማ እዚ እዩ። ደጊምና ቅልጡፍ ሪካቨሪ ክገብር ንምነ ጋንቱ ኢንተርማርች መግለፂ ኣውፅያ ቢንያም ግርማይ ዘካየዶ ሕክምናዊ ምርመራታት ዝኾነ መስበርቲ ኣይተረኽቦን ተቓላሳይ እዩ ጽባሕ ኣብ ውድድር ኣሎ ዝብል ብስራት ኣስሚዓትና። ቢንያም ብመገዲ ናይ ኢንስታግራም ሕሳቡ ንኡስ ቅስሊ ከም ዘለዎ ሓቢሩ ኣብ ኒስ የረኽበና ኢሉ ኣሎ። ወናኒ ቀጠልያ ማልያ ቢንያም ግርማይ ኣብ መግለፂ እዩ ደሓን እየ ክሳብ መወዳእታ መዓልቱ ዙር ፈረንሳ ክቃለስ እየ ኢሉ
እቲ ቁርሱስ ዕድል ናይ ጂሮ ዲ ኢጣልያ ከይድገመና ብምስጋእ ክሳብ ቢንን ጋንቱኡን መግለፂ ዘውፅኡ ከይደቀስና ሓዲርና ጋንቱ ኢንተር ማርስ ቢን ጽቡቕ ይስምዖ ከም ዘሎን ኣብ 17 መድረኽ ኣብ ሕንጻጽ ክርከብ ምዃኑን ኣበሲራትና። ቢን ድማ ኣብ ናይ ኢንስታግራም ፔጁ ጽቡቕ ይስምዖ ከም ዘሎ ክሳብ ከተማ ኒስ ክበጽሕ ምዃኑን ቃንዝኡ እንዳተጻወረ ብምሉእ ተስፋ ገሊጹልና። ንጽባሒቱ ድማ ኣብ ሕንጻጽ ምስ ረኣናዮ ልብና ናብ ንቡር ተመሊሳ። ወናኒ ቀጠልያ ማልያ ቢንያም ግርማይ ነቲ ዘጋጠሞ መውደቕቲ ክገልጾ ከሎ ኣብ መትሓዚ ናይ ሓደ ተቐዳዳማይ ኢዚ ፖስት ሃሪመ ወላ ሓንቲ ክገብር ኣይከኣልኩን ብዝተኻእለኒ መጠን ፍሬኖ ሒዘ ድሕሪኡ ግን ኣብ መሬት ተሰጢሐ ነብሰይ ረኺበ እያ ክብል እቲ ሓደጋ ብኸመይ ከም ዘጋጠመ ከም ዘይተረድኦ ድሕሪ ኣብ መንጎ ክልተ ደቂ ጋንትኡ ኮይኑ ነቲ ውድድር ምዛዘሞ ዝሃቦ ቃል እዩ ነይሩ። ጋንታ ቫንደንበርግ እቲ ንቢኒ ዘውደቐ እዚ ሆለንዳዊ ናብ ዝኸዶ ቦታ ኣይነበሮን ብምባል ብዘይፍላጥ ምዃኑ ሓቢራ። ፊሊፕሰን ድሕሪ ዓወቱ ብዛዕባ ምውዳቕ ቢንያም ተሓቲቱ እዚ ኣይግብኦን እዩ ነይሩ ብከምዚ ነጥቢ ክኸስር ጽቡቕ ኣይኮነን ዳሓን ክኸውን ይምነ ኢሉ ንወሪዱ ዘሎ ፍልልዮም ኣመልኪቱ ድማ መዓልቲ ብመዓልቲ ክንሪኦ ኢና ኢሉ ኣሎ። ኣክሰል ላውረንስ ዝተባህለ ናይ ኣልፈሲን ቴክኒክ ተቐዳዳማይ ነቲ ሓደጋ ርእዮዮ እየ እዩ ዝብል ድሕሪ ፀወታ ምስቲ ንቢኒ ዘውደቆ ተቐዳዳማይ ቫንደንበርግ ካብ ኢኤፍ ኤዱኬሽን እቲ ሓደጋ ኣብ ናህሪ ኣብ ዝነበረሉ እዩ ነይሩ ኣዝዩ ከቢድ እዩ ነይሩ ስለዚ ኩሎም እቶም ኣብዚ ጉዳይ ዝወደቑ ዳሓን ክኾኑ ተስፋ ይገብር ብምባል ጽቡቕ ተመኒዩ። ኣርንዋ ዴሊ ሎቶ ዲስትኒ ካብቶም ንቀጠልያ ማልያ ክዕወቱላ ተባሂሎም ኣብ ቶፕ ስሪ ተሰሪዑ ዝነበረ ቅድሚ እቲ ሓደጋ ስለ ዝነበርኩ ብዛዕባ ጠንቁ ዝያዳ ይፈልጥ ነይረ። ገለ ተቐዳደምቲ መንኩብ ንኢድ ተተሓሒዞም ኣነ ካብ መውደቕቲ ንስክላ ድሕና ብድሕረይ ዝነበሩ ግን ወዲቖም እዚ ቅጽበታዊ ውድድር እዩ ሕማቕ ኣጋጣሚ ኮይኑ ክብል እዚ በልጅማዊ ድሕሪ ምዝዛም መድረኽ ብቕልጡፍ ቃል ይሂቡ። ኩለና ዓይንቲ ዓለም ኣብ ልዕሊ ቢኒ ስለ ዝነበረ ብቆንዱ ናብኡ ፀቂጠን ክሰርሓ ኢኻ ትጽበየን እሞ ከዓ ኣብታ ናይ መወዳእታ ህሞት ብምንባራ ካብቲ ዝዓበየ ውድድር ቱር ደ ፍራንስ ክጽበዮ ዘይትኽእል ድኹምን ዘሕፍርን ኣሰራርሓ ርኢና። እዚ ምውዳቕ ክሳብ ሕጂ ኣብ ዝኾነ ናይ ሜድያታት ዘይምዝርግሑ ዝተሓብአ ሕማቕ ሸርሒ ክህሉ ከም ዝኽእል ኣይጠራጠርን። ሓበን ኤርትራን ኮኸብ ኣፍሪቃን ቢንያም ግርማይ ግን ቃንዝኡ ተፃዊሩ ስኑ ንኺሱ ዓወቱ ኣሕሊፉ ንኸይህብ ብሓያል ናይ ምቅላስ መንፈስ ነታ ረቡዕ ትካየድ ዝነበረት ውድድር ኣብ ሕንጻጽ ዘረኺቡ። ነታ ኣብ መንጎ ውድድር ዝነበረት ናይ ነጥቢ ቮላታ ንሽርሒ ጋንታ ኣልፈሲን ዴክነት ብምፍራሱ ንፊሊፕሰን ራስ ብራስ ስዒርዎን ሓንቲ ነጥቢ ከሲቡሉን ፍልልዮም ድማ ናብ 33 ነጥቢ ዓብዩ። ካብ ዝተረዳእናዮ ቢኒ ንፊሊፕሰን ምስ ቁስሉ ብቅጽበታዊ ቮላታ ብምስዓሩ ዓቢ መልእኽቲ መሓላሊፉሉ ቀጠልያ ማልያ ናተይ እያ ዝብል እዩ ነይሩ። ኣብ ዝተረፈ ውድድራት ዝኾነ ዝተፈጥረ ብዘይ ምንባሩ ቢንያም ግርማይ ዕውት ቀጠልያ ማልያ ብምዃን ኣብ ቱር ደ ፍራንስ ንዓበይቲ ቮላጅታታት ካብ ትጽቢት ወፃኢ ርእሶም ኣድኒኑ ገዚፍ ታሪኽ ተጓናጺፉ ንኩሉ ብጻዕሪ ሓቦ ተስፋ ዘይምቑራጽ ነዚ ምቁር ዓወታት ከነስተማቕር ጌርና። ክቡራት ተዓዘብትና ንሎሚ ዝበልናዮ ትሕዝቶ እዚ እዩ ነይሩ። ከነቕርበልኩም ትደልይዎም መደባት ኣብ ቦታ ኮመንት ጻሕፉልና። ሸር ላይክ ሳብስክራይብ እንዳገበርኩም ከዓ ነዚ ሓዳሽ ቻነል ናብ ካልኦት ኣብጽሑልና። ክሳብ ብኻልእ ትሕዝቶ ንመፀኩም ሰላም ወሰናይ።